ሰላም ኣብ ውሽጢ ዓድን ወጻእን ኮንኩም ዕለታዊ ምድላዋትና እትከታተሉ ክቡራትን ክቡራንን፣ እዚ ሎሚ ቴሌቪዥን እዩ። ንሎሚ 4 ግንቦት 2018 ዓመተ ምህረት ናባኹም ዝቐርበሉ ሰዓት ዜና ጀሚሩ ኣሎ። ክሳብ መኸንበቲ መደብና ምሳና ክትጸንሑ ንዩቲዩብና ሳብስክራይብ፣ ሼር፣ ላይክ፣ ኮሜንት ምግባር እዚ ቪድዮ ክትፍልምዎ ድማ ብኽብሪ ንዕድም። ኣርእስተ ዜና። ህወሓት ንግዝያዊ ምምሕዳር ትግራይ ብሄራዊ ክሕደት ዝፈጸመ ጉጅለ ክብል ወቒሱ። ውድብ ሳልሳይ ወያነ ትግራይ ተቃወምቲ ንምጥፋእ ይስራሕ ኣሎ ክብል ንህወሓት ከሲሱ። ሓላፊ ፕሬስ ሴክሬታርያት ቤት ጽሕፈት ፕሬዚደንት ትግራይ ዶክተር ገብሩ ካሕሳይ ብዕጡቓት ከም ዝተዓፈነ ተሓቢሩ። ልዕሊ 400 መናእሰያት ዓፋር ናብ ኤርትራ ብምእታው ስርዓት ብልጽግና ንምውቃዕ ምንቅስቓስ ጀሚሮም። ኣሜሪካን ኢትዮጵያን ኣብ ቀርኒ ኣፍሪካ ጸጥታን ምርግጋእን ንምድንፋዕ ክልቲኣዊ ስምምዕነት ፈሪመን። ላዕለዎት ሚኒስትራት ኤርትራ ኣብ ጽምብል መዓልቲ ኣውሮጳ ከም ዝተረኸቡ ተገሊጹ። ዝብሉን ካልኦትን ዜናታት ብምሓዝ ዕለታዊ መደብና ብኣርእስተ ዜና ፈሊምናዮ ኣለና። ሕዚ ድማ ናብ ዝርዝሮም ክነስግረኩም ኢና። ሰናይ ጻንሒት። ህወሓት ንግዝያዊ ምምሕዳር ትግራይ ብሄራዊ ክሕደት ዝፈጸመ ጉጅለ ክብል ወቒሱ። ህወሓት ነዚ ዝገለጸ ሰሙናዊ መልእኽቱ ኣብ ዘመሓላለፈሉ እዋን እዩ። እቲ ብሰንኪ ውዕሊ ፕሪቶርያ ተወንዚፉ ዝጸንሐ ቤት ምኽሪ ትግራይ ስርዓት ብልጽግና ነቲ ውዕል ስለ ዘፍረሶ ናብ ስርሑ ተመሊሱ ኣሎ ክብል ህወሓት ምግላጹ ይዝከር። እቲ ቤት ምኽሪ ምእንተ ሰላም ተወንዚፉ ዝጸንሐ እዩ ዝበለ እቲ መግለጺ፣ ሕዚ ግና ስርዓት ብልጽግና ንውዕሊ ፕሪቶርያ ስለ ዘፍረሶ እቲ ቤት ምኽሪ ናብ ስርሑ ምምላሱ ግድን ምዃኑ ኣፍሊጡ ኣሎ። እቲ ሻልሻይ ዘመን ሻልሻይ ስሩዕ ጉባኤ ንምዕንቃፍ ኣብ ሰማያት መቐለ ድሮናትን ናይ ውግእ ነፈርትን ከም ዝዘንበያ እቲ መግለጺ ዝሓበረ ኮይኑ፣ ጉባኤተኛታት ንምርዓድ ተተኳሲ ክፍንጀር ተገይሩ እዩ ዝበለ ህወሓት፣ መሪሕነትን ኣባላት ቤት ምኽርን ግን ንመሰል ዓርሰ ውሳነ ህዝቢ ትግራይ መስዋእቲ ንምኽፋል ድልዋት ብምዃን ጉባኤኦም ብዓወት ከም ዝዛዘሙ ገሊጹ። ህወሓት ኣብ መግለጺኡ፣ ኣብ ደንበ ጸላኢ ተዓሲቡ ንቤት ምኽሪ ንምፍራስ ዝሰርሕ ዘሎ ብሄራዊ ክሕደት ዝፈጸመ ጉጅለ ክብል ነቲ ምስ ግዝያዊ ምምሕዳር ዘሎ ኣካል ብተሪር መንገዲ ወቒሱ። ምምላስ ቤት ምኽሪ ምስ ወረ ኲናት ዘተኣሳስር የብሉን ዝበለ ህወሓት፣ ሕዚ እውን ኩሎም ኣፈላላያት ብዘተን ምርድዳእን ክፍትሑ ከም ዝግባእ ኣስሚሩሉ ኣሎ። ውድብ ሳልሳይ ወያነ ትግራይ ተቃወምቲ ንምጥፋእ ይስራሕ ኣሎ ክብል ንህወሓት ከሲሱ። ውድብ ሳልሳይ ወያነ ትግራይ ሳወት፣ ህወሓት ስልጣኑ ንምርግጋጽን ኣብ ትግራይ ዝተረፉ ናይ ተቃውሞ ድምጽታት ንምጥፋእን ይሰርሕ ከም ዘሎ ብምኽሳስ ተሪር መግለጺ ኣውጺኡ። እቲ ውድብ ህወሓት ብዘይሕጋዊ ቤት ምኽሪ ኣቢሉ ዝወሰዶ ስጉምቲ ንትግራይ ናብ ዝገደደ ሓደጋ ጥፍኣት ዘቃልዕ ምዃኑ ኣጠንቂቑ። ሳልሳይ ወያነ ትግራይ ኣብ መግለጺኡ፣ ህዝቢ ትግራይ ብሰንኪ እቲ ዘይዛሪ ናይ ስልጣን ህርፍርፎት ዘለዎ ሓይሊ ህወሓት ጅሆ ተተሓሒዙ ይሳቐ ከም ዘሎ ገሊጹ። እቲ ብህወሓት ቆይሙ ዘሎ ቤት ምኽሪ ይኹን ዝተመርጸ ፕሬዚደንት ዘይሕጋዊ ምዃኑ ዝገለጸ ሳወት፣ ቀጻሊ ዕማም እዚ ሓይሊ እዚ ኣብ ትግራይ ዝተረፉ ናይ ተቃውሞ ድምጽታት ምጥፋእ ምዃኑ ክርዳእ ይግባእ ኢሉ። ቀዲሙ እውን መማረፂ ሓሳብ ንዘለዎ ባይታ ዝኸልኸለ ሓይሊ፣ ሕዚ ድማ ንፖለቲካዊ ምህዳር ትግራይ ሙሉእ ንሙሉእ ዓጽይዎ እዩ ክብል ወቒሱ። እዚ ብህወሓት ዝውሰድ ዘሎ ግናይ ተግባር ንትግራይ ብብርኪ ተቓላዕነት ብምግዳድ ናብ ዝገደደ ናይ ጥፍኣት መንገዲ የቀላጥፋ ከም ዘሎ እቲ መግለጺ ይሕብር። ሳልሳይ ወያነ ትግራይ መዋጽኦ ትግራይ ኣብ ኢድ እቲ ንብሄራዊ ህላወኡ ዝቃለስ ህዝቢ ጥራሕ ምዃኑ ብምእማን፣ ኩሎም ብሄራውያን ሓይልታት ትግራይ ህዝባን ካብ ዝተደገሰሎም ሓደጋ ኲናት ንምድሓን ሓቢሮም ክሰርሑ ጻውዒት ኣቕሪቡ ኣሎ ውድብ ሳልሳይ ወያነ ትግራይ። ሓላፊ ፕረስ ሴክሬታርያት ቤት ጽሕፈት ፕሬዚደንት ትግራይ ዶክተር ገብሩ ካሕሳይ ብዕጡቓት ከም ዝተዓፈነ ተገሊጹ። ሓላፊ ፕረስ ሴክሬታርያት ቢሮ ፕሬዚደንት ግዝያዊ ምምሕዳር ትግራይ ዝኾነ ዶክተር ገብሩ ካሕሳይ ብዕጡቓት ሓይልታት ጸጥታ ተዓፊኑ ከም ዝተወሰደ ንቤት ጽሕፈት ፕሬዚደንት ቅርበት ዘለዎም ምንጭታት ሓቢሮም። ዶክተር ገብሩ ካሕሳይ ኣብ ከተማ መቐለ ፍሉይ ሽሙ ዲያስፖራ ተባሂሉ ኣብ ዝርከብ መንበሪ ገዝኡ ትማሊ 3 ግንቦት 2018 ዓመተ ምህረት ኣማስዩ ብዕጡቓት ወሲዶሞ ክብሉ ምንጭታትና ገሊጾም። ዶክተር ገብሩ ካሕሳይ ኣብ እዋን ግዝያዊ ምምሕዳር ኣይተ ጌታቸው ረዳ ኣካያዲ ስራሕ FM መቐለ ዝነበረ ኮይኑ፣ ብምቕጻል ምክትል ሓላፊ ቢሮ ኮሙኒኬሽን ንዝሓለፈ ሓደ ዓመትን ልዕሊኡን ድማ ሓላፊ ሴክሬታርያት ፕሬስ ቤት ጽሕፈት ፕሬዚደንት ኮይኑ ክሰርሕ ጸኒሑ ኢሎም። ዝተዓጠቑ ሓይልታት ነቲ ሲቪል ኣመራርሓ ግዝያዊ ምምሕዳር ዝኾነ ዶክተር ገብሩ ብዘይካ ናይ ቤት ፍርዲ ትእዛዝ ዓፊኖም ከም ዝወሰድዎ እዩ ተሓቢሩ ዘሎ። ሓላፊ ሴክሬታርያት ፕሬስ ቤት ጽሕፈት ፕሬዚደንት ዶክተር ገብሩ ካሕሳይ ዕጡቓት ወሲዶሞ ዘለዉ ንኣድሚን ማሕበራዊ መራኸብታት ቤት ጽሕፈት ፕሬዚደንት ንምምንጣል ዝዓለመ ክኸውን ከም ዝኽእል እውን እቶም ፍልፍላትና ግምቶም ኣካፊሎምና ኣለዉ። ልዕሊ 400 መናእሰያት ዓፋር ናብ ኤርትራ ብምእታው ስርዓት ብልጽግና ንምውቃዕ ምንቅስቓስ ጀሚሮም። ኣንጻር ምምሕዳር ኣወል ኣርባን ስርዓት ብልጽግናን ብረት ዘልዕሉ ልዕሊ 400 ዕጡቓት መንእሰያት ዓፋር ናብ ኤርትራ ብምእታው ምስ ምንቅስቓስ ግንባር ሓርነት ህዝቢ ዓፋር ተጸንቢሮም ኣለዉ። ኣባል ፈጻሚት ሽማግለ ፌደራሊስት ሓይልታት ዝነበሩ ሓጂ ያየ ዋሊሕን ኣሚን ሑሴንን ዝተባህሉ ላዕለዎት ሓለፍቲ ልዕሊ 400 ዕጡቓት ሒዞም ናብ ኤርትራ ብምእታው ምስ ምንቅስቓስ ግንባር ሓርነት ህዝቢ ዓፋር ተጸንቢሮም ኣለዉ። እዚ ስጉምቲ እዚ ኣንጻር ምምሕዳር ኣወል ኣርባን ስርዓት ብልጽግናን ዕጥቃዊ ቃልሲ ንምክያድ ዝዓለመ ምዃኑ ተገሊጹ። ኣንጻር ስርዓት ኣብይ ኣሕመድ ብረት ኣልዒሉ ክዋጋእ ካብ ዝምስረት ነዊሕ ዘይገበረ ግንባር ሓርነት ህዝቢ ዓፋር ዝተሰመየ ዕጡቕ ሓይሊ ኣብ ውሽጢ ሓጺር እዋን ወታደራውን ፖለቲካውን ዓቕሙ እናዓበየ ይመጽእ ከም ዘሎ ተፈሊጡ ኣሎ። ዕላማ እዚ ግንባር እዚ ስርዓት ኣብይ ኣሕመድ ኣብ ክልል ዓፋር ንዘለዉ ህላወ ጠቕሊሉ ንምጽራግን ኣብቲ ዞባ ተሓሲቡ ዘሎ ናይ ኲናት ውጥን ንምፍሻል ምዃኑ እቶም ሓለፍቲ ንዝተፈላለዩ ወገናት ኣብ ዝሃብዎ ሓበሬታ ኣፍሊጦም ኣለዉ። እዚ ሓዱሽ ዕጡቕ ሓይሊ ምስ ግንባር ሓርነት ህዝቢ ዓፋር ተሓባቢሩ ካብ መሬት ኤርትራ ተበጊሱ ስርሒታት ክጅምር ምዃኑ ምሕባሩ ኣብቲ ዞባ ሓዱሽ ናይ ኲናት ጓህሪ ክውላዕ ከም ዝኽእል ብዙሓት ስግኣቶም እናገለጹ ይርከቡ። ኣሜሪካን ኢትዮጵያን ኣብ ቀርኒ ኣፍሪካ ጸጥታን ምርግጋእን ንምድንፋዕ ክልቲኣዊ ስምምዕነት ከም ዝፈረማ ገሊጸን። ጸሓፊ ጉዳያት ኣሜሪካ ማርኮ ሩቢዮን ሚኒስተር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስን ኣብ መንጎ ኣሜሪካን ኢትዮጵያን ክልቲኣዊ ዘተ ንምግባር ኣብ ዋሽንግተን ዲሲ ኣብ ዝነበረ ኣኼባ ተራኺቦም። እዚ ኣሜሪካ ኣብ ልዕሊ ኤርትራ ተነቢሩ ዘሎ እገዳ ከም እተልዕሎ ኣብ ዝገለጸትሉ እያ ምስታ ቀንዲ መጻረርቲ ኤርትራ ዝኾነት ኢትዮጵያ ክልተኣዊ ስምምዕነት ትገብር ዘላ። ኣብ መንጎ ኤርትራን ኢትዮጵያን ብሰንኪ እታ ኣፍደገ ባሕሪ ዘይብላ ኢትዮጵያ ኣብ ጉዳይ ዋንነት ቀይሕ ባሕሪ ብተደጋጋሚ ካብ ቀዳማይ ሚኒስተር ኣብይ ኣሕመድ ጀሚሩ ብዝተፈላለዩ ሰብ መዚ እታ ሃገር ሕቶ ይለዓል ብምህላው እዘን ክልተ ሃገራት ናብ ዳግማይ ኲናት ከይኣትዋ ኣብ ዘስግኣሉ ዘሎ እያ ኣሜሪካ ምስ ክልቲአን ሃገራት ዘለዋ ዝምድናታት ተደላድል ዘላ። ኣብዚ እዋን እዚ ኣብ ኢራን ዘሎ ውግእን ምዕጻው መጻብቦ ሆርሙዝን ንቀይሕ ባሕሪ ከም ኣገዳሲ መተሓላለፊ ንግዳዊ መስመር ማእኸላይ ባሕርን ኤስያን ኣገዳስነቱን እናዓዘዘ ኣብ ዝመጸሉ እያ ኣሜሪካ ኣብ ልዕሊ ኤርትራ ዝነበረ እገዳ ከም እተልዕሎ ትሕብር ዘላ። ኩል ግዜ ቀይሕ ባሕሪ ንዓለማዊ ቁጠባ ወሳኒ እኳ እንተኾነ፣ ዞባ ቀርኒ ኣፍሪካ ግን ብሰንኪ ውግእ ሱዳን፣ ምስሕሓብ ሶማልን ስግኣትን ግጭትን ኤርትራን ኢትዮጵያን ተዳኺሙ ምጽንሑ ይግለጸሎም። ላዕለዎት ሚኒስተራት ኤርትራ ኣብ ጽምብል መዓልቲ ኣውሮፓ ከም ዝተረኸቡ ተገሊጹ። ቤት ጽሕፈት ወኪል ሕብረት ኣውሮፓ ኣብ ኤርትራ ከም ዝሓበሮ፣ ኣብ ኣስመራ ኣብ ዝተኻየደ ስነ ስርዓት መዓልቲ ኣውሮፓ ሓያሎ ላዕለዎት ሰበ ስልጣን መንግስቲ ኤርትራ ተረኺቦም ኣለዉ። ናይ ክብሪ ዕዱም ኮይኖም ዝተረኸቡ ሚኒስተር ጉዳያት ወጻኢ ኣይተ ዑስማን ሳልሕ ምዃኖም እውን ተሓቢሮም። ኣምባሳደር ጆኣና ኣብ ዝሃበቶ መግለጺ፣ ሕብረት ኣውሮፓ ምስ ኤርትራ ኣብ ልዝብን ምትሕግጋዝን ሰላምን ዝተመስረተ ጽምዶ ክገብር ቅሩብ እዩ ክትብል ተዛሪባ። እቲ ኤምባሲ ዘውጽኦ ምስልታት ከም ዘርእይዎ፣ ኣብቲ ጽምብል ሚኒስትር ዜና ኣይተ የማነ ገብረመስቀል፣ ሚኒስትር ፍትሒ ወይዘሮ ፎዝያ ሓሸም፣ ሚኒስትር መሬትን መዓድን ኣይተ ተስፋይ ገብረስላሰ ተረኺቦም ነይሮም እዮም። ዝምድና ኣስመራን ብራስለስን ሕብረት ኣውሮፓ ብሰንኪ ዝተፈላለዩ እገዳታት ኣተሓሕዛ ሰብኣዊ መሰላትን ዝሓርፈፈ እዩ ነይሩ። ይኹን እምበር ሰበ ስልጣን ኤርትራ ኣብ ዝሓለፈ መዓልታት ኣብ መዓልቲ ነጻነት ኣሜሪካ እውን ብተመሳሳሊ ክሳተፉ ምርኣዮም መንግስቲ ኤርትራ ኣብ ደጋዊ ተነጽሎ ንምውጻእ ሓድሽ ዲፕሎማሲያዊ ጽምዶ ጀሚሩ ከም ዘሎ ዘመላኽት እዩ ተባሂሉ ይግመት። ፕሬዝደንት ኣሜሪካ ዶናልድ ትራምፕ ኢራን ብኣሜሪካ ንዝቐረበ ሓሳብ ዝሃበቶ መልሲ ፈጺሙ ተቐባልነት የብሉን ድሕሪ ምባሉ ዋጋ ነዳዲ ወሰኽ ኣርእዩ ኣሎ። ዓለም ለኻዊ መመዘኒ ነዳዲ ዝኾነ ብሬንት ብ4.1 ሚእታዊ ወሲኹ ሓደ ባሬል 105.50 ዳላር ክበጽሕ እንከሎ፣ ኣብ ኣሜሪካ ዝሽየጥ ዘይተጻረየ ነዳዲ ድማ ብ4.4 ሚእታዊ ብምውሳኽ 99.80 ዶላር በጺሑ ኣሎ። እቲ ኣገዳሲ መስመር ማይ መጻብቦ ሆርሙዝ እቲ ኲናት ካብ ዝጅምር ካብ 28 ለካቲት ጀሚሩ ብተግባር ተዓጽዩ ስለ ዘሎ፣ ኣብ ዓለም ለኻዊ ቀረብ ነዳድን ጋዝን ዓብዪ ዕንቅፋት ፈጢሩ ይርከብ። ትራምፕ ነቲ ቴህራን ዘቕረበቶ ቅድመ ኩነት ብዝምልከት ኣብ ማሕበራዊ መራኸብታት ከምዚ ክብል ጽሒፉ፣ ካብ ተወከልቲ ኢራን ዝተባህሉ ዝተዋህበ መልሲ ኣንቢበዮ ኣለኹ፣ ግን ኣይፈተኽዎን፣ ፍጹም እውን ተቐባልነት የብሉን ኢሉ እዩ። እቲ ኲናት ካብ ዝጅምር ኣትሒዙ ዋጋታት ጸዓት ዓብዪ ምንዋጽ ዘርእዮ ኮይኑ፣ ድሕሪ እቲ ብ8 ሚያዝያ ዝተገብረ ምቁራጽ ተኹሲ ዋጋ ብሬንት ደጊሙ ልዕሊ 100 ዳላር ደይቡ ኣሎ። መንገዲ ኣየር ኣስትራል ካብ ናብ ናይሮቢ ኣስመራ ናይ ጽዕነት ኣገልግሎት ጀሚሩ። መንገዲ ኣየር ኣስትራል ኣብ መንጎ ናይሮቢን ኣስመራን ሰሙናዊ ናይ ጽዕነት በረራታት ብወግዒ ብምጅማር ንኤርትራ ምስ ዞባውን ዓለም ለኻዊ መርበብ መጓዓዝያ ዘራኽብ ሓድሽ መስመር ከም ዝኸፈተ ተፈሊጡ። እቲ ብናይሮቢ ኣቢሉ ዝሓልፍ መስመር ንፍርያት ኤርትራ ናብ ዕዳጋታት ኣፍሪካ፣ ማእኸላይ ምብራቕን ኤስያን ኣውሮፓን ንምብጻሕ ዓብዪ ተራ ክጻወት ትጽቢት ይግበረሉ። እቲ ትካል ከም ዝገለጾ፣ እዚ ስጉምቲ እዚ ካብቶም እናማዕበሉ ዝመጹ ዕዳጋታት ዝረአ ዋሕዚ ንግድን ስሉጥ ሎጂስቲክን ንምድጋፍ ዝዓለመ እዩ። ኤርትራ ኣብዚ እዋን እዚ ካብ ዝኾነ ግዜ ንላዕሊ ናይ መጓዓዝያ ኣማራጽታት ኣብ ዘድልየሉ ኩነታት ከም እትርከብ ክግለጽ እውን ጸኒሑ እዩ። ክቡራት ተኸታተልቲ ሎሚ ቴሌቪዥን፣ ስለ ዝተኸታተልኩምና ምስጋናና ዝዓዘዘ እዩ። ንዩቱብና ሳብስክራይብ፣ ሼር፣ ላይክ፣ ኮሜንት ከም ዝገበርኩም ብምትእምማን ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም።